ዋ ኣታ ቁርባጽ ገይረ ፍራሕ ተጎቢጠ ክውልውል እናረኣኻንስ ዕምጡቕ ኣቢልካ ክትሓልፍ እንደከ ደፍር። ከልበያ ኢኻ። ዋ ዳሕራይኩም ገደደ ብላ በኻዮ። ዳሕራይ እባ ገድድ። ዋ ኣታ ማዕረይ እንታይ ደኣ ኣይትርገጾ እንዳልኩኻ ረጊጽካዮ ትኣቱ። እንታይ ክነፍር ደሊኽናኒ? ዋ ዝወደይ ሕማቕ ኣይትዛረብ። ኣነሲ ኣንቅጽ ክሳዕ ዘብላስ ቁሩብ ጽንሕ ዘይትብል ማለተይ እየ። ስጋብ ተንቅጾ ቆንፈ ዘው ኢላ ክጽበየክን ደሊኽን? ናይ ሓበሻ ዝገርመኒ እኮ ግዜኽን ብግቡእ ተዘይተጠቀምክናሉ ግዜና ክንጥቀመሉ ኣይንኽእልን። ወይለከ ኣኽለካ ግዜይ ደኣ ብግቡእ ዶ እጥቀመሉ የለኹ? ሃንዳይ ዶ እጻወት ኣለኹ? ናይ ጽሬት ስራሕ ከኣ ከም ስራሕ ተቖጺሩ። ኣቤት እንታይ በልካ? ዋላ ዋላ ኣይኮነን። ትሕቲ መልሓስካ ክትዛረብ የብልካን። እንታይ ከም ዝበልካ እኮ ሰሚዐካ እየ። ክትብሎ ዝደለኻዮ ነገር እንተሎ ግን ክትድሕድሖ ትኽእል ኢኻ። እስከ ግደፈና በጃኻ፣ ግደፋና። ኣቤት ትዕቢት፣ ኣቤት ፍኽናኔ። ኣቱም ሰባት፣ ኣዲኡ ዝኣክል ተጎቢጠ ክውልውል እናረኣየኒሲ ዕምጡቕ ኣቢሉኒ ምሕላፉ ከይኣኽሎስ ክንድዚ ትዕቢት? በስመ ኣብ ወወልድ ወመንፈስ ቅዱስ። ደሓን ወደይ፣ ደሓን። እንታይ ክብለካ ኢለ ኣነ፣ ባዕሉ እዝግሄር ይበልካ እምበር። እዋእ፣ በስመ ኣብ ወወልድ ወመንፈስ ቅዱስ። ሓንጣል እኳ ገንዘቡ ጫሕ ኣቢሉ እንዳኸፈለኒ ከምኡ ገይሩ ይተፈኽነነለይ። ኣንኳይዚ ክዳንን ውሽጡን በበይኑ። ዋይ! ስምዒ እንዶ ለለ፣ ክንደይ ቆልዑ ወሊድኪ? ኣርባዕተ። ክንደይ ኣወዳት፣ ክንደይ ኣዋልድ? ዋ፣ የገድስ? ኖ፣ ኖ፣ ሓደ ነገር እንድየ ክነግረኪ ደልየ፣ ብቻ ንገርኒ። ንዓይስ በሊ ማዕረ ገይሩ ክልተ ቅዱሳት ኣዋልድን ክልተ ብሩኻት ኣወዳትን ይህብኒ። ኣብ ገዛውትና ኣሎ ሓደ ሰብኣይ ሽዱሽተ ኣዋልድ ኣለዎ። ወዱ ኸ ከጸልሎ እዩ ዝደሊ። ሽዑ ደሓር ናይ መወዳእታ ዘይፍትን ኢሉ ምስ ፈተነ፣ እዛ ትማሊ 8 መጋቢት፣ 8 መጋቢት መዓልቲ ክልተ ማናቱ ኣዋልድ ኣምጺኡ። ዋ! 8 መጋቢት መዓልትስ ሸሞንተ ኣዋልድ ኮይነን ኣሎ? ይገርመኪ እዩ። እቶም ደቂ ገዛውትና ኸ እንታይ እዮም ዝብልዎ? ቤት ጽሕፈት ሃማደ። ንስኺ ኸ? ኣነ ኸ እንዳቐቶ ብሎ። ኣቲ በላ ኣነሲ ኣብ ውላድ ወድን ጓልን ኣይብልኒ። ዋላ ኩሎም ውሉደይ ኣዋልድ እንተዝኾና ከማን ኣይምጸላእኩን። ውይ፣ በጃኺ ኢለኪ ኣነሲ ጓል ምዃን ሰልችኒ እዩ ዘሎ። ኣነ ወዲ ነይረ እንተዝኸውን ሰብ መዛረብኩ። እዋ፣ ኣብዚ ግዜ እዚ ወዲ ክገብሮ ዝኽእል ጓል ክትገብሮ ዘጸግሞ እንታይ ዶ ኣሎ እዩ? ውይ፣ ኣቲ ርሑቕ ከይከድክስ እቲ ሕርስን ጥንስን ከማን ምተረፈኒ። ዋ፣ ማኩላይ ልብኺ ዲኺ? እሱ ደኣ ኣምላኽ ንጓል ኣንስተይቲ ዝሃባ ጸጋ እንድዩ። ኣቲ ኣደ ምዃን እኮ ብሚልዮናት ዘይርከብ ሃብቲ እዩ። ወይ፣ ኣቲ ሚልዮናት ተእትኻሉ እዩ እምበር፣ ብሚልዮናት ዘይርከብ እናበልካ ለይትን ቀትርን እንተገዓርካስ እንታይ ዋጋ ዘለዎ? በለ ኣነስ ጓል ብምዃነይ ኣዝየ እየ ዝሕበን። ወዲ እምበር። ወዲ እኮ ስራሕ ገዛ ኣይዓጦ፣ ቆልዓ ኣየጥቡ፣ በቃ ትኽ ኢሉ ዕላምኡ ጥራይ እዩ ዝገብር። እሞ እዘን ማዕረን ልዕሊ ወዳትን ዝጓዓዛ ዘለዋ ደቂ ኣንስትዮስ ብምንታይ በጺሐንኦ ትብሊ? ኣትኺ ካብ ብሱል ጥረ እንዳልዓልኪ እንዶ ኣይትዛረቢ። ወዲ እኮ ኣይሓሚ፣ ነንሕድሕዱ ኣይጠማመት፣ እታ ተምጽኦ ጥራይ ገይሩ ዝኸይድ። ኣይ፣ ኣቲ ጓል እባ ምቅርቲ፣ ጓል ዕምባባሲ ኣበይ ትርከብ፣ ኣበይ ትርከብ? እዚኣስ ከምዚ ህበይ ዘይመጺጽ እዩ ዝበለቶ ኢኽን ጌርክንኣ ማዓረይ። ኦ፣ ሎማዓንቲ ስኺ ክትካትዒ ኢኺ ካብ ገዛ ወጺኺ። ዋ፣ ምክታዕ ኣይኮነን፣ እዚ ሓቂ እዩ። እንተኾንክን ሓቂ ትጸልኣ። ሰብ ብመሰረቱ ኣብ ዓለም ክነብር ዘድልይዎ መሰረታውያን ነገራት፣ መግቢ ንኽነብር፣ ክዳን ዕርቃኑ ንኽኸድን፣ ዘጽልለሉን ዘዕርፈሉን መዕቆቢ፣ ብተወሳኺ ድማ ንህይወቱ ፍስሃን ደስታን ዝህቦ ነገራት ይገብር። ሰብ ብህይወቱ እንከሎ ጥራይ ዘይኮነ፣ እንተላይ ድሕሪ ሕልፈቱ እውን ስድራ ቤቱ ክጽገሙ ኣይደልን እዩ። ሰብ መዋቲ ካብ ኮነ፣ ኣብ ህይወት እንከሎ ብዝኣትዎ ውዕል፣ ብድሕሪኡ ንተጠወርቲ ስድራ ቤቱ ቅሳነት ክፈጥር ይኽእል። ሃገራዊ ኮርፖሬሽን መድሕን ኤርትራ፣ ህይወት ውሕስነት ካብ ዘይሃለዋ፣ መድሕን ህይወት ክንፈጥረላ ብምዝኽኻር፣ ስድራ ቤታትና ውሑስን ዘተኣማምንን መጻኢ ንኽህልዎምን፣ ዕላምኦም ክሃርሙ ባይታ ክንፈጥረሎምን ምእንቲ፣ ናይ ህይወት መድሕን ክንኣቱ ዕድመ የቕርብ። ሃገራዊ ኮርፖሬሽን መድሕን ኤርትራ። እውይ ለለ፣ ዳዊተይ እንድዩ ደኣ መጺኡ። ከመይ ድዩ? እዋ፣ ኣይፈለጥክን ዲኺ? ኣይ ባንከይ እንድዩ። ኣይ፣ ሃብታም ድዩ? እዋ፣ በሊ ኩሉ ግዜ ፉል ክእዝዝ ከሎ ምስኣ ሻሂ እንድዩ ዝእዝዝ። ከምታ ንፈልጣ ጌርኪ ኣጸባብቕ ኣቢልኪ ሄሎ እትውላ ኢኺ። ኣጆኺ፣ ንዓኺ ዘይኮነ ይኹን። እውይ፣ እዚ ወዲ ደስ ክብለካ። ሓቂ ክወ፣ ደጋዊ ትርኢቱን ጽሬቱን ማራኺ እዩ። እዋ፣ ጽሬቱ ጥራይ ዲኸ? ቲፕከ 10 20 እዩ ዝገድፈለይ። ዋ፣ እሞ ፈትይኪ እዩ እምበር ንዓይስ ካብ 2 ቅርሺ ንላዕሊ እኮ ዘይገድፈለይ። ውይ፣ ነዚ ዝረኸበት ምርቕቲ እያ። ምርዑ ዶ ኢልክዮ ኢኺ? ተዝምርዖ እሞ ከምዚ ገይሩ ይምተነስነሰ። ዋ፣ ተዘይተመርዓወ ኸኣ ረጎደ። እሂ፣ ፈቲሕዮ ዲኺ? ኣላማኩ፣ ይትረፍ እዚ እንቋቑሖ ዝመስልሲ ካልኦት ከይፍተው ኣለዉ። በሊ የሳልጠልኪ እምበር፣ ኣነስ ቁም ነገር ዘለዎ ኮይኑ እኳ ይስምዓኒ። ደሓን ጓለይ፣ ቁም ነገር ከም ዘለዎ ደኣ እሞ ቲቡ ደኣ ኣፍ ኣውጺኡ ይዛረብ የለን። ስምዑኒ እንዶ፣ መን እዩ እዚ በዓላት ኣብ ካላንደር ዝሰርዖ ዘሎ? እሂ፣ እንታይ ማለትካ እዩ? ገሪሙኒ እኳ እዩ። መዓልቲ ደቂ ኣንስትዮ ኢሉ ውፅኡሲ መዓልቲ ደቂ ተባዕትዮ ዘየለ? መላኪን ኣነ እያ ቴቴ፣ ምሽ መዓልቲ ደቂ ተባዕትዮ፣ መዓልቲ ቴቴ ኢሎም ተዘውፅኡ ከማን ኣይምተቃወምኩን ነይረ። ኣወዳት ደኣ ለይትን ቀትርን ህኮ እንዳፈጠርኩም እሞ ክትብሉና ዘለኹምሲ መዓልቲ ከኣ ክግበረልኩም። ማልክ ያ ሚካኤል ያኺ፣ እዚኣ ከመይ እያ? ኣብርህልና ዓለይከላ። ማለተይሲ መዓልቲ ዝግበረልኩም ብምኽንያት መዓልቲ ወዳት ኢልኩም ስኽር ምውዓልኩም። ንስከር ከም ድላይና። ወይለይ፣ ሓጢኣት እባ እዩ። ስምዒ እንዶ ማኩ፣ መዓልትና ዳኣ ኣበይ ኣሕሊፍክዮ? ነየናይ መዓልትና ኢኺ? ዋ፣ ጠፊእኪ ዶ? መዓልቲ ደቂ ኣንስትዮ። ዋሽ፣ ዘኪረዮ እኮ ኣይፈልጥ። ኤ፣ ማኩ፣ ኣይትረስዕዮ እባ። ማዕርነት ምዝካር ዝተሰርዐ መዓልቲ እኳ እዩ። ኣነ ብስርዓት ተዳልየ እየ ዘብዕላ። ኦሽ፣ ገንዘብ ተዓደሉና እዩ እምበር፣ ፌስታ ንበይኑስ እንታይ ይኸዓብሰልና እስከ በሊ። ማክዳ፣ እዛ መዓልቲ እኮ ጻዕርና ነዕብየላን መብጽዓና ነሕድሰላን ኣገዳሲት ዕለት እያ። ዋ፣ ክትመባጽዒ ተደሊኺ እንታይ ዓመት ዘጸብለኪ፣ ዋላ ሎሚ ዘይትመባጽዒ። ከምኡ ክትገብር ተኾይንካ እኮ ወዲ ሰብ ስለ ዝኾንካ ምኽንያት የድልየካ እዩ ማኩ። ክላ በጃኽን ግደፋና። መዓልቲ ፍቑራት ዶ፣ መዓልቲ ደቂ ኣንስትዮ ዶ፣ ሓድሽ ዓመት ዶ፣ ብበዓላት እኮ ልብና ጠፊእና። ደሓር ከኣ ድሕሪ እቲ በዓል ህይወትካ ተተቐየረ እዩ እምበር፣ ዕንድር ውዒልካ ናብ ድኽነትካ ክትምለስ እንታይ ፋይዳ ኣለዎ? እዋእ፣ ንዕባ ዕምርኺ ምሉእ ዲኺ ብስራሕ ክተሕልፍዮ? ምዝንጋዕ እኮ ኣገዳሲ እዩ። ሃብቲምካ ተተዘናጋዕኻ እዩ እምበር፣ ኣብ ጥራይ ማዕኮርካ ዝልል ውዒልካ ንዓይ ኣይረኣየንን እዩ። ደሓር ከኣ ንዓይ ከም ዝርድኣኒ፣ መዓልቲ ደቂ ኣንስትዮ ማለት ከም ጓል ኣንስተይቲ መጠን ኣብ ህይወትኪ ዝሰገርክዮም ብድሆታት ትግምግምሉ፣ ናይ መጻኢ ውጥን ተውጽሉ እምበር፣ እዚ ዙርያ ጌርካ ቡን እንዳቐለኻ ገለሽ ምባል ንዓይ ኣይረኣየንን እዩ። ኣንታ ኣነ ተዋሪደ። ያ ዓሙ፣ እንታይ ሓድሽ ነገር ዘጋጠመ ኣሎ? እታ ሰበይተይ ጸጊባ ፊዕፊዕ ኢላ። እንታይ ረኺባ? እንታይ ከስኢና? ኣንቲ ኣብ ገዛ ኮፍ ኢላ እንዳወዓለትሲ፣ እታ ናይ 6 ኪሎ ሓጻቢተይሲ ናይ 14 ኪሎ ቀይረለይ ትብለንን ኣብታ ሓጻቢት እያ ክትኣቱ ደልያ መስለኒ። ፈዛው። ዋ፣ ንብረት ግዝኣለይ ኢልካ ምሕታት እሞ እንታይ ነውሪ ኣለዎ እዩ? ገንዘብ ድዩ ምትእኽኻል ኣቢካ ኮይኑ? ኣቲ ክሊ ስቕ በሊ፣ ገንዘብ ደኣ መሊኡ ኣሎ። ዋይ፣ ግናሲ፣ ኣነ እንታይ ኣምሲለ እቲ ገንዘበይ ኣብ መጋየጺ ዘጥፋእኹ? ዒብ ዓለይክ ያ ዓሙ። ሓጻቢ እስኻ መዓስ እያ ከም ጎባጉብን ኩትሻን ካትምን ካቴናን ያዕኒ መጋየጺ ዝኾነት? ሄይ፣ ዑስማን! ባዕልኻ ክትገብሮ ትኽእል ነገር ማሽን ተደሊኻሉ፣ ወይ ጸጊብካ ኣለኻ፣ ወይ ከኣኒ ዓቢድካ ኣለኻ። ያ ዓሙ፣ ጽጋብን ዕብዳንን እንታይ ፍልልይ ኣለዎ? ኣለዎ ወይ? ዕብዳን ዝበሃል ጽብቕቲ መዛወሪት መኪና ከላትካ ናይ ኬፋት ኢልካ ካልኣይቲ ክትውስኸላ ከለኻ እዩ። ጽጋብ ዝበሃል ድማ ከምዚ ናይ ሰበይተይ ባዕልኻ ክትገብሮ ትኽእል ከለኻ መሓዙተይ ገይረንኦ ኢልካ ኣሽሓት ገንዘብ ሂብካ ማሽን ክትገዝእ ከለኻ። ጠይብ ያ ዓሙ፣ እዘን ከሊማት ያኒ እዘን ቃላት ደቂ ሓትነታት እየን፣ እንታይ ፍልልይ ኣለወን? ኣነ ፍልልይ ዘለወን ኮይኑ ይስምዓኒ። ስማዕ እንዳ ዓምና ክሓተካ፣ ሰበይትኻ ትሰርሕ ዶ? እዋ፣ ኣንቲ እንታይ ድዩ ዘዛርበኒ ዘሎ? ኣብ ገዛ ኮፍ ኢላ እኮ እያ ቴሌቪዥን ክትርኢ ትውዕል። ሰራሕተኛ ገዛ ከላትኩም? እዋ፣ ኣቲ ስኽ ጽልልቲ ኢኺ መስለኒ። ኣብ ገዛ ኮይና ኮፍ ኢላ ፊልም ክትርኢ እናወዓለት ሰራሕተኛ ገዛ ከኣ ገብረላ። ኣነ ደኺመ ካብ ስራሕ ንገዛ ክኣቱ ከለኹ ንሳ ኣብ ሳሎን ኮይና ቴሌቪዥን ክትርኢ እንድያ ትጸንሓልኪ። ሓንጣሊኖ፣ ሓፍ ኣብለኒ፣ ኣተስዓኒ ትብለኒ። ኣነ እኮ ፎርክሊፍት እኮ እየ ተቐይረ ዘለኹ። ዋይ! ኣይ ዓምና፣ እሞ ነስመረት ከተልዕል ዳ ሕቖኻ ተሰይርካ ኣለኻ በለኒ። እንታይ ዶ ተሪፍኒ እዩ? ካራኪን ዝሰበረት ቤንቱኖ መሲለ ዘለኹ ከምዚ ኢለ። ግን ዓምና፣ ስራሕ ገዛስ ከም ስራሕ ኣይትሓስቦን ኢኻ ዘለኻ ማለት እዩ። ስኽ እንደ በለ ረኪብኪ ዲኺ እስኺ? ሓጸብኩ ወልወልኩ ከሰርኩ ደኣ እንታይ ምስ ስራሕ ክትሓስብዮ ኢኺ? ስራሕ እንተዘይኮይኑ ደኣ እሞ ንምንታይ ኣብ ስራሕና ሰራሕተኛ ናይ ጽሬት ቆጺርካ? ለለ፣ እዚ ደኣ ኣታዊታት ዝርከቦ ትካል እንድዩ። ገዛ እውን ክትፈልጥ ርእሱ ዝኸኣለ ትካል እዩ። ስማዕ እሞ ዓምና፣ ነቲ ቪላ ገዛኻ ተጽርየልካ፣ ጸብሒ ትሰርሓልካ፣ ትስንክተልካ፣ ተጥሕነልካ፣ ብገንዘብ እንተዝትመንሲ ንወርሒ ክንደይ መውጻእካ? ነዚ ግን ምስናይ ቁጠብኡን ጽባቐኡን ሓዊሳ በዓልቲ ቤትካ ብነጻ ትገብሮ። ስኽ እንደ በሊ፣ ስራሕ ገዛ ኣነ ከም ስራሕ ኣይሓስቦን እየ እብለኪ ኣለኹ። ኣይ ፊልም ከምዚ ጌርካ እናረኣኻ እንዲኻ ግዲ ቁሑጥ ትሓጽብ፣ ኣይኮምን ኢና ንርእየ። ኣነ እዚ ብወገነይ ስራሕ ኣይሓስቦን እየ። ዓምና፣ ስራሕ ስራሕ እዩ። ኣብ ገዛ ሃሊኻ ዋላ ኣብ ሊቸንሳ ዘለዎ ትካል ፍልልይ የብሉን። ድኻም ናይ ደቂ ኣንስትዮ ክትርድኦ እዩ ዘለካ። ኦይ፣ ኣቲ ስኽ ስኽ ኢልኪ ሃማደ ገለመለ እንዳበልኪ ከተጸልልና ኣይኮንክን። ዋ፣ ከቲበናኺ ድየን እተን ሃማደ? ኣንቲ ስኽ እኮ ኢልኪ ከይፈለጥና ወኪል ሃማደ እንዳ ዝማም ዋላ ትኾኒ። ኣንታ ዓምና፣ እዚ ደኣ እሞ እንታይ ምኽታብ ዘድልዮ ጉዳይ ኮይኑ? ግሉጽ እንድዩ። ሓቂ ትጽላእያ ዓምና። ሓቂ እየ ዝዛረብ ዘለኹ። ባይ፣ ትህቢ ኢኺ እስኺ። ኣቲ ነኽለ ኸኣ ሓቂ ክትብሊ ከም ሳምና ሓቂቕኪ። በለይ ክሓተኪ። ኣብዚ እንዳወዓልክስ ሓዳር ገዛኽስ መን ይገብረልኪ? እዋ፣ መን ይገብረለይ ደኣ ባዕለይ። ዋ፣ እሞ ከመይ ከመይ ተረኻኽብሉ? ኩሉ መዓልቲ ሰዓት 4 ናይ ንግሆ እየ ዝትስእ። ናይ ሙሉእ መዓልቲ ጸብሐይ ሰራሪሐ ኸኣ ዝስንክት ጣይታ እንተለኒ ይስንክት። ኩሉ ስርሐይ ወዲኤ ኸኣ ናብዛ ስርሐይ ይመጽእ። ሕጽቦ ገለ ኸ ታይ ትገብሪ ማለት እዩ? ኦይ፣ ሕጽቦ ደኣ ድዩ ኣብ ሰሙን ሓንሳብ እክብ ኣቢልካ ኢኻ ትሓጽብ። እሞ ንደቅኽስ ከም ኣቦን ኣደን እናሰራሕኪ ኢኺ ተዕብዮም ማለት እዩ? እወ፣ እንታይ ደኣ? ሕድሪ ኣቦኦም ንምዕቃብ ብዓቕመይ ሰሪሐ ዝብጻሕ ከብጽሖም። ዓሽ፣ ንስኺ ኣብነታዊት ጓል ኣንስተይቲ ተባሂልኪ ኣብ ቴሌቪዥን ኣብ መደብ ሳይዳ ክትቐርቢ ኣለኪ። ኤርትራውያን ደኣ እሞ ኩለን ኣብነታውያን። ኣብ ምምጻእ ናጽነትን ምውሓስ ልእላውነትን ክንደይ ኣቦታት ድዮም ተሰዊኦም መስለኪ? መብዛሕትአን ኣንስቲ ስዉኣት ድማ ካልኣይ ሰብኣይ ከይደለያ ንእስነተን ወፍየን ንደቀን ከም ኣቦን ኣደን ኮይነን ኣዕብየንኦምን የዕብይኦም ድማ ኣለዋ። ዑስማን። ኣይዋ። ሓንጣል ደኣ ናበይ ከይዱ? ወላሂ ሕጂ ቅድሜኻ ወጺኡ። መላኪን ደሓን ዲኻ ዓሞ መስፍን? ሽወየ ያኒ ዝተጨነቅካ ትመስል ኣለኻ። ኣስተባሂልካለይ ዶ? ኣይ ኣብ ቤት ፍርዲ ኢና ውዒልና። ቤት ፍርዲ? እንታይ ክትገብር? ሰብ ሓዳር ከነፋትሕ። ያ መስፍን እንታይ ትብል ኣለኻ? እንታይ ዓይነት ዘረባ እዩ እዚ? ገርመካ እዩ። ወለዲ ሰለስተ ቆልዑ ኣብታ ቤት ፍርዲ ከይዶም ዝሓዳሮም ብትን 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 ኣቢሎሞ። ሱብሓነላህ። ወእንታይ ገለ ኣጋጢምዎ ይበሃል? እታ ጓል ትብሎ ሰብኣየይ ኣብ ገዛ ኣይሕግዘንን እዩ እያ ትብል። ንሱ ኸዓ ከም ሰብኣይ ክብረይ ተመንጢለ እዩ ዝብል። ክብረይ ተመንጢለ? እንታይ ማለት እዩ ክብረይ ተመንጢለ? ከምቲ ዝብሎ ደኣ ስራሕ ውዒለ ክኣቱ ከለኹ ሽዓ ሕጽቦ ትጅምር ኢልካ። ሰንበት ኣብታ መዓልቲ ዕረፍተይ ደቂስካ ድቃስ ተራኢካ እንዳበለት ትብጽብጸኒ ኢልካ። ኣብ ቅድሚ ሰባት ከኣ እንሀልኩም በሉ ኢዱ እግሪ ዘይብሉ ሰብኣይ ረኺበ እናበለት ተነኣእሰኒ ይብል። ወላሂ ምሽክላ እዩ መሳፍንቲ። መላኪን ሽወያ ረቢ ዝፈርሁ ሰባት ጌርካ ክትዓርቆም ገለ ኣይፈተንካን? ኣቕቢጾምና፣ ኣቕቢጾምና። ክገርመካ ሕጂ ንሳ እያ ህስይቲ። ሰለስተ ቆልዑ ሒዛ እያ ክትተርፍ። እሞ ሓደ ኢላ ከኣ ሕጂ ስራሕ ክትጅምር። ቆልዑ ከኣ ሓዲግ መዲግ ክተርፉ። ወላሂ ምሽክላ እዩ መሳፍንቲ፣ እዚኣ መሻክል እያ። ሱብሓነላህ፣ ኣብዚ ግዜ እዚ ኣብ ክንዲ ተሓላሊኻ ተፈቓቒርካ ትነብርሲ። ገርመካ እዩ። ንማዕርነት ብጎቦ ዝርድኦ ደቂ ኣንስትዮ ብዙሓት እየን። ኣይዋ። ማዕርነት ማለት እኮ ምክብባር ማለት እዩ እምበሪ፣ ከምዚ ንሳ ጣይታ ክትስንክት ከላ ንሱ ግድን ኣይኮነን ቡን ከፍልሕ። ኣይዋ፣ ሳሕ፣ ወላሂ ከላመክ ሳሕ። ብዝተኻእለ መጠን ግን ሕጂ እንታይ መሲልካ እቲ ሓቂ፣ ንሳ ኣካሉ ፍንጫሕ መሰንገሉኡ ስለ ዝኾነት፣ ብዝተኻእለ መጠን ክሕግዛ፣ ክደጋገፋ ግቡእ እዩ። ኣይዋ። ከምዚ ተኾይኑ ግን፣ ከምዚ እዛ ጓል ኣንስተይቲ ትገብሮ ዘላ ብጸቕጢ፣ ናብ ዘይተደልየ ውሳነ እያ ክትኸይድ። ወላሂ ከላመክ ሳሕ። ያ መስፍን፣ እተን ወልፍኻ፣ ያኒ እተን ሓሙሽተ ኣለዋ ድዩ ዋላ ሳክት ኢኻ ትሰርሕ ዘለኻ? ወላ እሶም ዘይብሉ ደኣ ነገር። ወላሂ ተሻጥር። ማክዱ፣ ማክዳ፣ ሻሂ፣ ሻሂ ሓንቲ ምጽልል። ወላሂ መሳፍንቲ፣ ነተን ሓበተይን ግሩሽ ደልዩ ባዕሉ ይፋትሖም ይህሉ። ኣብዚ ገዛ ዘለዋ ደቂ ኣንስትዮ ክሽኩራ? በስመ ኣብ። ኣድኒቕካየን። ተዋሪደ እየ ዘለኹ። እታ በዓልቲ ቤተይ ኣላትካ። በቃ፣ ወዛል ዘይወጻላ። ጽረይ ክብል ተኸኽ ኢለ ዘለኹ። ወይለ፣ ብዛዕባ በዓልቲ ቤትካ እኮ ኣየዕለልካንን። ሰራሕተኛ ድያ? ኣንታ ኣብ ሓደ ፋብሪካ እያ ትሰርሕ። ወላ ኣብኡ እንዳሰርሐት ጽረይ ኢልካያ ፈጺማ ኣይትጸርን እያ። ኣሃ። ኦኬ፣ ኦኬ፣ እዛ ጓለይ። ስማዕ እንዶ፣ ኣብ ፋብሪካ እንዳሰርሐት ደኣ እቲ ዕዮ ገዛ ደኣ መን ገብረላ? ስራሕ ገዛ ደኣ ባዕላ እምበር መን ደኣ ክገብረላ ድያ? ኣሃ፣ እሞ ኣብ ገዛስ ትሕግዛ ኢኻ ማለት እዩ? መን? ኣነ? እሞ ሜትካ ደኣ ደይትብለኒ? ኣነስ ድስቲ ኩስኩስ ትሓጽብ? ከምኡ ምግባር ጽቡቕ እንድዩ። ብጉልበት ጥራይ ዘይኮነ ሓገዝ፣ ዋላ ሞራላዊ ሓገዝ እውን ጽቡቕ እዩ። ግደፈና በጃኻ። ከምኡ ምግባር የሻድነን እዩ። ሰብኣይ ኮንካ ትርር ተበልካ እዩ ጽቡቕ። ምሽ? እሞ እሞ ንስኻ ብኹሉ እንዲኻ ባዶ ኮንካ። እዋ። እዋ፣ ስማዕ እንዶ፣ ኣይትሰርሕን ኢኻ። እሞ ኸዓ ከምዚ ጌርካ ተናሽዋ። ዋ፣ ሰሪሕካ መቆነኒኺ፣ መመሸጢኺ፣ ንኽዳውንትኺ ኢለ እናሃብክዋ ሲ ወዘልዘል ኢላ እንተዝኸውን እቲ ጉዳይ ሓደ ነገር እዩ ነይሩ። ከምዚ ትብሎ ዘለኻ ግን ጽቡቕ ኣይኮነን። ስራሕ ዘይረኸብኩ ደኣ ኣበይ ክሰርሕ ደሊኻኒ? እሞ ስራሕ እንተዘይረኺብካ፣ ነቲ ንሳ ሓዳራ ኣኽቢራ ትገብሮ ዘላ ነገር ከተመስግና እዩ ዝግብኣካ እምበሪ፣ ንሳ ድማኒ ንኽብርኻ ከምቲ ድላይካ ትኾነልካ። ንሰብ ስለ ዘኽበርካዮ ወይ ዝነኣድካዮ ኣይኮነን ዝጸሪ። ጽሬት ተፈጥሮ እያ። ኣሃ፣ ንስኻ ሕጂ ብፍጥረትካ፣ ብተፈጥሮኻ ጽሩይ ስለ ዝኾንካ ኢኻ ጸሪኻ ዘለኻ ማለት ድዩ? እወ፣ እንታይ ደኣ? በል ክትፈልጥ፣ ንስኻ ውጽኢት ናይ ሰበይትኻ ኢኻ። ሰበይትኻ ከምዚ ገይራ ክዳውንትኻ እንተዘይትሓጽበልካ፣ ከምዚ ኢልካ ምጸረኻ? እሱ ደኣ ግቡኣ እንድዩ። ግና መስፍን ዓርከይ፣ ኣይትጋገ። እንታይ ኢሎምኻ መስለካ? ኣምላኽ ዓለም ፈጢሩ ኣዕረፈ። ሓቅኻ ወይ ኣዕረፈ። ቀጺሉ ሰብኣይ ፈጠረ። ሕጂ እውን ኣዕረፈ። ዳሕራይ ጓል ኣንስተይቲ ፈጠረ። እሞ? ንሱ ኣዕረፈ፣ ሰብኣይ ኣዕረፈ። ሕራይ እስከ ቀጽል። ንሄለናካ ብሰንከን ካብ ገነት ተሰጒግና። ኣብ ዓለም ምስ መጻና ኸኣ ብሰንከን ድቃስ ስኢንና። ስማዕ እንዶ፣ እዞም ካህናት ክምህሩ ከለዉ ግን ብቐዳመይቲ ሄዋን ዝተዓጽወ ገነት ብኻልኣይቲ ሄዋን ተኸፍተ እዮም ዝብሉ። ያ በጃኻ ኢለካ ግደፈና። ዘይከውን ኮይኑና እዩ እምበር ምስዜን ፈጺምካ ኣይንበርን። ኦ፣ ንስኻ ምስኣተን ዘይወጽእ ቅርሕንቲ ዘለካ ኢኻ ትመስል። በል ንዓለም ሰላምን ርግኣትን ሂበንኣ ዘለዋ ደቂ ኣንስትዮ ትፈልጥ። ደሓን ደሓን፣ ነዚአንሲ ፈለጥካየንን ዘለኻ። ሓደ መዓልቲ ኣብ ገለ ቦታ ረኺበን ፈጥፈጥ ምስ ኣበላኻ ዝክረኒ ኢኻ። ንዓይስ በል ግርም እየን ዝሰማማዓኒ በስ። ላ ከድና ግዳ። ዋ። ኣንታ ክንደይ ዓይነት ሰብ እዩ ዘለኒ፣ ምዛጥ። መስፍን፣ መስፍን፣ ጽናሕ እሞ። መስፍን፣ ሓደ ጉዳይ እንድየ ደልየካ ነይረ። ኣፍቂረካ ጥራይ ከይትብሊ ኣይትድከሚ በዓል ሓዳር። ትደልዮ እሞ? ኣላ ስኺ። ወይ ዕድል ጌርኪ ሕራይ ኢለክስ። መስፍን ብቐሊል ዝርከብ ሰብኣይ ጌርኪ። ክትፈልጥ ይትረፍ ኣብዛ ኣሽሓት ኣጉባዝ ዘለዋ ዓለምና፣ ኣነን ንስኻን ኣብ ናይ በይንና ዓለም ተንህሉ ከማን ብናይ ፍቕሪ ዓይኒ ምጠመትኩኻን። ኣበሃህላኺ ኣይጸላእክዎን። ኣይጸላእክዎን። ማለትካ? ማለትሲ፣ ንዘይትረኽቦ ስእልካ ካብ ተንበሃቑሲ ተናሽዎ ኖ ትቃልሎ። ኡፍ፣ መስፍን፣ ስእልካ እንዶ ላዕሊ ላዕሊ ጠምት፣ ዋ። ኦ፣ እዛ ጓለይ፣ ኣነ ዋዝየኪ እየ ዘለኹ፣ ስኢላ ሃተፍተፍ ትብል ዘለኹ። እንተ ደኣ ኣነ ከም ጓለይ እየ ዝርእየኪ ከም ጓለይ። ጽባሕ ንግሆ ኸኣ መስፍን ንፍቕሪ ሓቲትኒ ኢልኪ ምልእቲ ኣስመራ ብሓጎስ ክትዘርብያ ከይትውዕሊ። መቸም መስፍን ላግጺ ይጽልኣካን እዩ። ንስኻስ ኣይ ናይ ክርስትያኖን ሜስን ኮንካ ኢኻ እስከ ንፍቕሪ ሓቲትኒ ኢለ ዝዘርጋሕዎ። ዋ፣ ባዕለይ ሽመይ ከበላሹ። ዋ፣ ኣይፈለጥክናን፣ ኣይፈለጥክናን በሊ። ኣብ ቦታና ሜስን ክርስትያኖን ኢና። በሊ ናብ ቁም ነገርና ደኣ ንመለስ። እንታይ ኢኺ ደሊኽኒ? ብዛዕባ እዚ ምሳኻ ዝመጽእ ጽሩይ ወዲ ብዛዕባኡ እንድየ ክሓተካ ደልየ። ብዛዕባ ዳዊት? እወ። ብዛዕባኡ ደኣ እንታይ? ሓንቲ መሳርሕትና እንድያ ፈትያቶስ ከጣይቐሉ ደልየ። እሞ ባዕላ ዘይትሓትት ደኣ ንስኺ ትሓትላ? ደስ ከምዚ ናህና ደለላ ተቖጺርኪ ኢኺ። ውይ፣ ኣታ መስፍን ዝተሓተትካዮ ዘይትምልስ። እሞ ፍራንካ ጥብ ኣብሊ። እንታይ እዩ እዚ? ሰልዲ። እስኪ እንካ ሓዝዮ። ዋ። ኣገድ ኣቢልክሲ ሓግዙኒ ዘይትብሊ። በሊ ሕጽር ኣቢለ ዶ ክነግረኪ? እዚ ወዲ ባዕላ ሰሪሓ ተንብሮ በዓል ሓዳር እዩ። እ? እንታይ ደኣ ኮንኪ ትብሊ? በዓል ሓዳር እዩ እብለኪ ኣለኹ። ርግጸኛ ዲኻ? ዋ፣ ነቲ ዓርከይ ከይጋገ ፈሪሕኪ? ዋ፣ እዚ ጺጺጽ ኢሉ ዝመጽእ ሃብታምሲ በዓል ሓዳር እዩ? ዋ፣ እሞ ድማ ሰበይቱ ተናብሮ? እወ፣ ኣነ ኣዛሚት መሓዛይ ዝረኸበቶ። ወይለ፣ ኣዛሚት ድያ ከኣ ደልያቶ? እውይ፣ ወይኑ መሓዛይ መዓረይ። እውይ፣ ብላ ብሓባር ኮንክን ኣልቅሳሉ። በዓል ማግዳ ኣዛሚት፣ ዝፍቅር ዶ ከይተፍቅራ፣ እ? ንእሽተይ ዴዚ። ኣቲ ትማሊ ቴሌቪዥን ርኢኽን ዶ? እንታይ ሓድሽ ነገር ነይሩ ድዩ? ትማሊ ኣብ ቴሌቪዥን ዝረኣያ ዝነበራ ደቂ ኣንስትዮ ኣመና እየን ኣኹሪዐናኒ። እዋእ፣ እንታይ ድየን ዝገብራ ነይረን? እንታይ ከ ዘይገብራ? ሓንቲ ፊልም ትኣልን ትደርስን እንድያ ትረአ ነይራ። ናታ ስራሕ ዓለም ዘዛረበ እዩ። ብዘይካኣ ነፋሪት ዘብርራ፣ መርከብ ዝመርሓ፣ ኣመሓደርቲ፣ ዶክተራት፣ መምሃራን፣ ኢንጂነራትን ከይተረፈ። እሞ ሕጂ ከ ኣሚንኪ ዶ? ኣሚነ ጥራይ። ጓል ኣንስተይቲ ብምዃነይ ብጣዕሚ እየ ኮሪዐ። ከምኡ ኢና ዝበልና። ዓወት ንወዲ ትብል ንዋል፣ ንስራሕ ዝተበገሰ ኩሉ እዩ ዝረኽባ። ለለየ፣ ሕጂ ኣሚነ ጥራይ ደይኮነ ተሓጒሰ ከኣ እምበር። ዋው፣ እንቋዕ ናብ ልብኺ ተመለስኪ። እምበር ነዛ ነብስኺ ተቐይምክላ ኢኺ ነይርኪ። ሕልምታተይ ዘይምግባረይ እቲ ጠንቂ ጓል ምዃነይ እዩ ድመስለኒ ነይሩ። ለካስ ናተይ ሕምቀት። ደሓን ተስፋ ኣይትቑረጺ። ጾታኺ ከም ሕጽረት ከይሓሰብኪ ጥራይ ተበገሲ እምበር ንኹሉ ክትበጽሕዮ ኢኺ። ልክዕ ኣለኽን። እንታይ ክሰምዓካ? ዋእ፣ እንታይ ደኣ ብደሓን ዲኺ? እቲ ገጽክስ የሳድድ። ብኻልኣይ ሓሪቐ ስለ ዝጸናሕኩ እየ። ነይ በልዮ፣ ፍሽኽ በሊ። ንዓኺ ፍሽኽታ እየ ዘጸብቐልኪ። ኦኬ፣ ሕራይ፣ እንታይ ክሰምዓካ? ኦ፣ ሓጻር ሻሂ ኣምጽለይ። ሕራይ። እንታይ ደኣ ኮይና እዛ ጓል? ናይ ደሓን ድያ ደኣ? ፈትያትኒ ዶ ትኸውን? እንኪ። እንካ ሓወይ፣ ዝያዳ ሕሳብ ከፊልካ ኣለኻ። ደሓን፣ ኣየናይ ኮይኑ? ንዓኺ ኢለ ገዲፈልኪ፣ ሓዝዮ። የቐንየለይ። ንበዓልቲ ቤትካ ግን ከም ሓገዝ ኾና እዩ፣ ሕራይ? ከም ናተይ ህያብ ከኣ ኪሎ ሽጉርቲ ተመላላእ፣ እንካ። ኣንበሲት! ኣሐጒስክኒ። ኢለ እኮ ዘይገበረስ ይንስነስ። ኣቲ እምበርከ፣ ትማሊ እንድዮም ንሰበይቱ ሪኦሙኒ፣ ኣብዛ ኢዳ እኮ ኢኻ ዘይትተኽበላ። ከተደንግጸካ። ስዲ፣ ጽቡቕ ገበርክዮ። እወ፣ ነዚስ። ውይ፣ ኣታ እዞ፣ ነዚ ሃብታም ትብልዮ? ጽምብላሊዕ። ሰበይቲ ዘይከደነስ እዩ ንዓኺ ንዝነዘልኩም ዝመጽእ። ይገርም እዩ ናይዝስ። ረቢ የተሓሰበክን እያ በናት ያኺ። ይዋህመክን ነይሩ ምሽ? ወላሂ ሓቅኺ ኢኺ የልማለም። ጽምብላሊዕ ክትብልዮ። ማዕክሩ ዘይክዳን ዓለከላ ሰብ ኸብድ ያኺ። ወህሚ ወላሂ። ኣንታ ኣለኹም ዶ? እንታይ ደኣ ሎም መዓልቲ ዓምና ስራሕ ከይኣትኻ ውዒልካ? እዎ፣ ናይ ሎሚ ገዲፍኪ ተዛረቢ። ኢሂ፣ እንታይ ዘጋጠመ ኣሎ ድዩ? እዋ፣ ኣንቲ እታ ኣስመረት ሰበይተይ መገሻ ረኺባ ሓዲራሲ። እዋ፣ እዛ ገዛስ ዓቕለይ ጽብብ፣ ጽብብ ዶ? ኢሂ። ኣንቲ እቶም ደቀይ ነታ ገዛ ሶርያ እንድዮም ቀይሮማ። እቲ ሓደ ብኬር ሰብር፣ እቲ ሓደ ቴሌቪዥን እጥውቕ፣ እቲ ሓንቲ ኣቑሑት ተውርድ። ከምዛ መዓልቲ እዚኣሲ ኣይትደገም ይብለኪ ኣለኹ። መወዳእትኡ ኸ ደኣ? ዋ፣ መዓልቲ ደኣ ከምዘይትወዓየለን ውዒለያ። ደሓር እሞ፣ ደሓር እሞ እብለኪ ለምለም፣ ደሓር እሞ ኣስመረት መጸት፣ ገዛ ኣይተላዕለ፣ ኣቑሑት ኣይተሓጽበ፣ ኣይተወልወለ፣ ገዛ እንዳ ሓራስ ኣድጊ መሲላ ብትንትንትንትንትን። ዋይ፣ ግርም እኮ እዩ። ኢልና እኮ ዓምና፣ ጓል ኣነስተይቲ ትገብሮ ማንም ሰብ ዝገብሮ ኣይኮነን። ኣሚነ፣ ኣሚነ፣ ኣንቲ ኣይትኣምንን፣ ኣነ ሙሉእ መዓልቲ ዘይገበርክዎስ ንሳ ምጽእ ኢላ ኣብ ውሽጢ ፍርቂ ሰዓት ዘይመልእ እየ ዝብለኪ ዘለኹ። ነቲ ዓራት ንግፍ ኣቢላ ኣንጽፍ፣ ነቲ ኣቑሑት ሕጽብ ኣቢላ ኣቐምጥ፣ ነቲ ምድሪ ቤት እኳ ውልውል ኣቢላስ ኣብ ፖስቶ ግብር፣ ገዛ መናፈሻ ቀይር። እዋይ፣ ኣቲ ንስኻትክን እንተዘይትህልዋሲ እንታይ ምኾንና? ዋ፣ ምጨናኹ መደርደርኩም እምበር። ዋ፣ ኣንቲ ፋእ ፋእ። ጅግና፣ ንዓኻትክን ዝሃበና ኣምላኽሲ ኣመስጊነዮ። እሞ ሕጂ እታ ሓጻቢት ክትገዝኣላ ዲኻ? እዋ፣ ይትረፍ 14ሲ ይብለኪ ኣለኹ። ይትረፍ 14 ኪሎ ክንድኣ ዝኸውን እንተልዩ እውን ክገዝኣላ እየ። ናይ 80 ኪሎ? እንታይ 80? ኣይ 100 እንድያ ግዲ። ኩንታል ድያ ትምዘን? ደሓን ዓምና፣ እንቋዕ ጥራሕ መወዳእትኡ ተረዳእካላ። ኣቲ ስቕ ኢልክን ኣጥፍ ኣጥፍ ኣጥፍፍ ተበልኩንኦሲ ከምዚ ቀሊል እኮ ኢና ንወስዶ። ቀሊል እዩ ዝመስለኩም። እዋይ ሰበይትስ፣ ሰበይቲ፣ ሰበይትሲ ህይወት እያ እብለኪ ኣለኹ፣ ህይወት። ትንፋስ ወይ። ሕጂ ኩላኻትኩም ስምዑ፣ ስምዑ። እዛ ዝሓለፈት መዓልቲ ደቂ ኣንስትዮ ኣብ መዓልታ ዘይገበርኩዋ ኣይትሓዙለይ ኢኹም። ሕጂ ግና ናይዛ ሎም መዓልቲ ኣብ ገዛይ ዝረኣኽዋ ኣበርክቶ ጓል ኣንስተይቲ መከሓሓሲ ዝኸውን ግብጃ ክገብረልኩም። ተማም ያ ዓሙ፣ ጽቡቕ። ከመይ ዓይነት ግብጃ? ሎም መዓልቲ ኣብ ገዛይ ከም ዝተረዳእኽዎ፣ ጓል ኣንስተይቲ ኣላይት ሓብሓቢት ስድራ ስለ ዝኾነት ሓንቲ መዓልቲ ኣብ ዓመት ነቲ ኣምላኽ ዝሃባ ጸጋ ክንዝክሮ ይግብኣና እዩ። والله كلامك واقع يا عمو، صراحة. طبعا يا جماعة الخير፣ ኤርትራዊት ጓል ኣንስተይቲ ፍልይቲ እያ። ኣብ እዋን ቃልሲ ንስለ ናጽነት፣ ከምኡ ድማ ኣብ ምውሓስ ልእላውነት፣ ኣብ ልምዓት እተበርክቶ ዘላ ተራ ማይ ሃይን ቀሊል ኣይኮነን። ከመይ ደኣ? ኣይዋ። ሕጂ ኸኣ ንኽብሪ ጓል ኣንስተይቲ ቶርታ ቆሪስና ሽምዓ ክንውልዕ ኢና። والله كلام جميل يا عمو. ኬፍ ዑስማን። እዋ፣ ኣንታ ሓደ ሓደ ግዜ እኮ እዩ ፊን ከብለለይ ከሎ እምበር፣ ኣንታ ከማይ ምሕጎስ ደሎ እዩ። ጀሚላ እኮ እያ ኣነ። يا عمو، قول جميل، جميل. ጀሚል። ኣይዋ። ኣታ ጠስሚ ጀሚላ ዶ ጥዒመዮ? እዋ። እንታ እንታይ ደኣ እስኻ ቀምሽ ተኸዲንካ? ኣክንዲ እቲ መዓልቲ ደቂ ኣንስትዮ ሎማዓንቲ ኢና ነሕልፎ ምሽ ኢልካና። እሞ መዓልቲ ደቂ ኣንስትዮ ዘክሮ ኢኻ ተባሂልካ እምበር ንዐን ምሰል ዲኻ ተባሂልካ? ኣነሲ ካብ ወዲ ክኸውንሲ ጓል በኻ ኮይኑ። ኣሃ፣ እሞ ጓል ተኾንካ ደኣ ቲቲ ክንብለካ። ቲቲ እሞ ጥዕምቲ ሽም እንድዩ። ስማዕ እንዳ ዓመ፣ ጓል ክኸውን እንተኾይነሲ እንታይ እንታይ የድልየኒ? ኣወለን ጭሕምኻ ተላጺ። ወባዕዴን ቀሙሽ ትገብር፣ ትቁነን፣ ኣልባሶ፣ ገለ ገልበጭ ገሌታት ያኒ ከምኡታት እዮም። ንምንታይ ደኣ ጓል ክትከውን ደሊኻ? ካብ ወዲ ደኣ ጓል ምዃን ሓይሽ። እዋ፣ እንታይ ደኣ ካብ ወዲ ጓል ምዃን ዝሓይሽ? ዋ፣ ጓል ምሽ ለባም እዩ ዝበሃል? ንዓይ ከዓ ዓሻ ኢኻ፣ ዓሻ ኢኻ ኢልኩም ስለ ዘሸገርኩምኒ ኣነ ጓል ክኸውን ደልየ። ሽዑ ልቢ። በቃ ጓል ክትኸውን ወሲንካ? ወሲነዎ። ኣታ ግደፍ፣ ደሓር ተጣዒሰ እየ ምለሱኒ ከይትብል። ኣይብል፣ ኣይብል። ኣታ ግደፍ። በቃ ወሲንካ ኢኻ? እወ ወሲነ። ግርም። በል ናብ ኣሞኻ ኸይድካ ኣብ ከብድኺ ምለስኒ እሞ ደሓር ጓል ጌርኪ ውለድኒ በላ። ዋይ ቦጎግ፣ ኣሞይ ደኣ ከመይ ገይራ ክትወልደኒ? እንታይ ኮይና ዘይትወልድ? ኣሞይ ደኣ እሞ ዓባይ፣ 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 ዓባይ እንደ። በል ዓባይ ክትወልድ ከም ዘይትኽእል እንተፈሊጥካ ከም ለባም ተቐቢልናካ ኣለና። እዛ ቀምሽካ እያ ለቢማትካ። ለቢመ ኣለኹ። ብቖጻ። ና፣ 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 ና። ቶርታ ኸዓ ከተምጽእ ኢኻ። ቶርታ ኣምጽእ? ቶርታ ናይ ሕማመይ? ከ፣ ከ። ኣሚነ ጥራይ ዲኺ መሲልኪ ሕጂ ኢትየ? ተሓጒሰ ኸኣ እምበር። ቺዲ። ቶርታ ኣምጽእ? ቶርታ ናይ ሕማመይ? ከ፣ ከ። ዋይ፣ ኣታ ኣዞም ነዚ ሃብታም ትብልዮም? ጸምብላሊዕ። ብዓኩር ሰበይቲ ዘይከለነስ ንዓኽን